ሰላም ክቡራት ተኸታተልቲ መደብና ናይ ዝዕለት እዚ ዜና ንምጅንበር ብቐንዲ ኣርእስታቱ ክንፈልም። ኣብ ናይጄርያ ልዕሊ 800 እስራት ከም ዝሃደሙ ተገሊጹ። ሰሜን ኮርያ ኣብ ኦሎምፒክ ቶኪዮ ከም ዘይትሳተፍ ኣፍሊጣ። ኣዳላዊ መርበብ ሓበሬታ ኣልታዊ ዜናታት ቤንያሚን ኔታንያሁ ከይሕትን ከም ዝተኣዘዘ ገሊጹ። ኣብ ዱባይ ዕርቃነን ዝተሳእላ ደቂ ኣንስትዮ ተኣሲረን። ቀንዲ ርእሳት ክሰምዑ ጸኒሕኩም ናብ ዝርዝራቱ ንሓልፍ። ኣብ ናይጄርያ ልዕሊ 800 እስራት ሃዲሞም። ኣብ ሓደ ቤት ማእሰርቲ ናይጄርያ ብዕጡቓት ድሕሪ ዝተፈጸመ መጥቃዕቲ ልዕሊ 800 እስራት ካብ ቤት ማእሰርቲ ከም ዝሃደሙ ሰመዚ እታ ሃገር ሓቢሮም። እቲ ቤት ማእሰርቲ ኣብ ደቡባዊ ምብራቕ ናይጄርያ ኣብ እትርከብ ኦወሪ እትበሃል ከተማ ዝርከብ ኮይኑ እቶም ዕጡቓት ነቲ ናይ ቤት ማእሰርቲ ቤት ጽሕፈት ምምሕዳር ብተፈንጃሪ ኣፍሪሶም ናብ ቀጽሪ እቲ ቤት ማእሰርቲ ከም ዝኣተዉ ክፍለጥ ተኻኢሉ። ካብቶም ኣብ ቤት ማእሰርቲ ዝነበሩ እስራት 35 ኣይንሃድምን ኢና ኢሎም ከኣቢኡ እንከለዉ 6 ከዓ ተጣዒሶም ናብቲ ቤት ማእሰርቲ ከም ዝተመለሱ ተሓቢሩ። ፖሊስ ናይጄርያ እቲ እስራት ካብ ቤት ማእሰርቲ ንምህዳም ዝተገብረ ስርሒት በቶም ካብ ናይጄርያ ክፍለዩ ዝደልዩ ደቀባት ተወለዲ ቢያፍራዩ ተኻይዱ ኢሉ እዩ ዝኸስስ። እቶም ብመንግስቲ ናይጄርያ እገዳት ነቢርዎም ዘሎ ዕጡቓት ተወለዲ ቢያፍራ ግን ነቲ ብተደጋጋሚ ብመንግስቲ ዝቐረበ ተመሳሳሊ ክስታት ወትሩ ምስ ነፀግዎዮም። ቤት ጽሕፈት ኣገልግሎት ኣብ ቤት ማእሰርቲ ናይጄርያ በቲ ዝተኻየደ መጥቃዕትታት 840 እስራት ከም ዝሃደሙ ሓቢሩሎ። እቲ ብሰሙኑ ዝተፈጸመ መጥቃዕትታት ብንኣሽቱ መካይን ብኣውቶቡስን ተጻዒኖም ዝመጹ ዕጡቓት ከም ዝፈጸምዎ እቲ ዝተዋህበ ሓበሬታ ይነጽር። ወሃቢ ቃል ፖሊስ ናይጄርያ ንማዕከናት ዜና ኣብ ዝሃቦ ሓበሬታ እቶም ነቲ ቤት ማእሰርቲ ዘጥቅዑ ዕጡቓት ተጻዋሪ ሮኬት ናይ ኢድ ቦምባን ዘመናዊ ብረትን ጠበንጃን ተዓጢቖም ምንባሩ ገሊጹ። ፕረዚደንት ናይጄርያ መሐሙድ ቡሃሪ ነቲ መጥቃዕትታት ብፋሉላት ዝተፈጸመ ግብረ ሽበራዊ መጥቃዕትታት ኢሉ ገሊጽዎ ኣሎ። ንሱ ብምጽዓብ ሓይልታት ጸጥታ ናይጄርያ ነቶም መጥቃዕትታት ዝፈጸሙን ነቶም ዝሃደሙ እስራትን ሃዲኖም ክሕዝዎም ጸዊዑ ኣሎ። ወሃቢ ቃል ደቀባት ቢያፍራ ንኤፍፒ ኣብ ዝሃቦ ቃል ብወገኑ እቲ ነቲ መጥቃዕቲ ብተወለድቲ ቢያፍራ ተፈጺሙ ዝብል መግለጺ መንግስቲ ሓሶት እዩ ኢልዎ ኣሎ። ኣብ ደቡባዊ ምብራቕ ናይጄርያ ካብ ወርሒ ጥሪ ንነጀው ኣብ ብዙሓት ኣብያተ ጽሕፈት ፖሊስን መካይንን መጥቃዕቲ ከም ዝተፈጸመ ብዙሓት ወተሃደራዊ ንብረት እውን ከም ዝተዘምተ ይግለጽ። እንተኾነ ክሳብ ሕጂ ነዚ መጥቃዕትታት ሓላፍነት ዝወሰደሉ ኣካል የለን። ሰሜን ኮርያ ብሰንኪ ኮቪድ-19 ኣብ ኦሎምፒክ ቶኪዮ ከም ዘይትሳተፍ ኣፍሊጣ። ሰሜን ኮርያ ኣትሌታታ ብኮቪድ-19 ከይልከፉ ንምክልኻል ነዚ ውሳኔ ከም ዝወሰነት ወግዓዊ ጌራ ዘላ። ሰሜን ኮርያ ዛጊት ኣብ ሃገራ ዋላ ሓደ ሰብ ብኮሮና ቫይረስ ከም ዘይተለኽፈያ ትገልጽ። ሶማያ ግን እዚ ክኸውን ተኽእሎ ከም ዘየለዮም ዝገልጹ። ኣብዚ ሕጂ እዋን ደቡባዊ ልዝብ ክልቲአን ሃገራት ኣብ ዝተቋረጸሉ ደቡብ ኮርያ ጾታታት ኦሎምፒክ ቶኪዮ ምስ ሰሜን ኮርያ እትቀራረበሉ ጽቡቕ ዕድል ከም ዝኾነ ኣተስፍያ ነይራ። ውሳኔ ሰሜን ኮርያ ግን ተስፋ ደቡብ ኮርያ ዘምክን ኮይኑ ተረኺቡሎ። ክልቲአን ሃገራት ኣብ 2018 ዝተኻየደ ውድድራት ዊንተር ኦሎምፒክ ድሕሪ መረኻበን ናብ ታሪኻዊ ልዝባት ኣምሪሐን ነይረን። እዚ ውሳነ ፒዮንግዮንግ ብሰንኪ ለበዳ ኮሮና ቫይረስ ካብ ግጥማት ኦሎምፒክ ቶኪዮ እዚ ዓመት ንርእሳት ዘግልለት ፍላሚት ሃገር ክትከውን ኣኽኢልዋ ኣሎ። እቲ ውሳነ ኣብቲ ዝሓለፈ 25 መጋቢት ኣብ ኣኼባ ኮሚቴ ኦሎምፒክ ከም ዝተወሰነ ካብ ሰሜን ኮርያ ዝወፁ ጸብጻባት ይመላኽቱ። ለበዳ ኮሮና ቫይረስ ኣብቲ ዝሓለፈ ዓመት ካብ ዝጅምር ንኔው ሰሜን ኮርያ ኣንጻር እቲ ቫይረስ ትረርቲ ስጉምትታት ምውሳዳ ይፍለጥ። ኣብ መወዳእታ ወርሒ ጥሪ ደባት ዓጽያ ጸኒሓ ከዓ ብኣማኢ ዝቑጸሩ ዜጋታት ወጻኢ ኣብ ርእሰ ከተማ ወሽማ ካብ መፈለምታ 2020 ጀምቢሩ ብናይ ሰሜን ኮርያ ንምእታው ኮነ ንምውፃእ መጓዓዝያ ባቡርን መኻይንን ምጥቃም ሓራም ኮይኑ ከም ዘሎ ጸብጻባት ይዛረቡ። ዓለም ለኻዊ በረራታት እውን ከም ዘየለ ብድጋሜ የረጋግጹ። ፕረዚደንት ደቡብ ኮርያ ሙን ጂኤን ጸወታታት ኦሎምፒክ ቶኪዮ ኣብ መንጎ ክልቲአን ኮርያታት ጽቡቕ ምዕባለታት ዘግህድ ክኸውን ተስፋ ገይሩ ነይሩ። ሰሜን ኮርያ ኣብ 2018 ኣብ ሶቺ ናብ ዝተኻየደ ዊንተር ኦሎምፒክ 22 ኣትሌታት ሰመዚ መንግስቲ ጋዜጣታትን ኣጸንበልቲ ጉጅለ ምልኣኻ ይዝከር። ኣብ 1953 ኩናት ክልቲአን ኮርያታት ምስ ኣብቅዐ ኣብ ስምምዕ ሰላም ብዘይ ምብጽሕን ሰሜን ኮርያን ደቡብ ኮርያን ክሳብ ሕጂ
ኣብ ኩነተ ኣይሰላም ኣይ ኩናት ይርከባ ኣዳላዊ ምርባሕ ሓበሬታ ኣሉታዊ ዜናታት ቤንያሚን ኔታንያሁ ከይሕትን ከም ዝተኣዘዘ ገሊጹ ኣብ ቤት ፍርዲ ብግዕዝይና ዝተኸሰሰ ቀዳማይ ሚኒስትር እስራኤል ቤንያሚን ኔታንያሁ ቀዳማይ ምስክር ዝነበረ ኣዳላዊ ብዛዕባ እቲ ቀዳማይ ሚኒስትር ኣሉታዊ ዜናታት ከይሕትም ከም ዝተኣዘዘ ኣብ መጋባእያ ገሊጹ ኣካያዲ ስራሕ ምርባሕ ሓበሬታ ኤላን ዮሽዋ ዝነበረ እቲ ምስክር ኣሉታዊ ጽሑፋት ከይሕትን ካብ ምክልኻል ብተወሳኺ ብወናኒ እቲ ምርባሕ ሓበሬታ ሻውል ኦሊቦቺች እንተወዳደርቲ እቲ ቀዳማይ ሚኒስትር ዝዝልፉ ጽሑፋት ክሕትም ከም ዝተኣዘዘ ተዛሪቡ ዓቃቢ ሕጊ እታ ሃገር ቀዳማይ ሚኒስትር እስራኤል ቤንያሚን ኔታንያሁ ንዑ ዝድግፉ ጽሑፋት ንኽሕትም ሚልዮናት ዶላራት ዝጠልብ ውሳነ ወሲኑ ኢሉ ይኸሶ ወናኒ እቲ ምርባሕ ሓበሬታ ቤንያሚን ኔታንያሁ ግና ነዚ ክሲ ኣይተኣመነሉን እቲ ብግዕዝይና ምትላል ምጉዳል እምነትን ብዝተኸሰ ቀዳማይ ሚኒስትር እስራኤል ቤንያሚን ኔታንያሁ እቲ ክሲ ሽፋን ከም ዝኾነ ብምግላጽ እቲ ዓቃቢ ሕጊ ንናቱ መንግስቲ ንምዕላው ዝገብሮ ፈተነ ኢሉ እምበር ከስ ቀዳማይ ሚኒስትር ቤንያሚን ኔታንያሁ ዝቐረበ ክስታት ዝምስስዑ እዮም እቲ ቀዳማይ ኣብ ልዕሊ ቤንያሚን ኔታንያሁ ዝቐረበ ክሲ ሓደ ጋዜጣ እስራኤል ብዛዕባኡ ኣወንታዊ ዛዕባታት ክሕተም ገይሩ ዝብል እዩ ፖሊስ እቲ ቀዳማይ ሚኒስትር ጥራሕ ዘይኮነስ ኣዳለውቲ እቲ ሕትመት እውን ከም ዝኽሰሱ እዩ ዝገልጽ እቲ ካልኣይ ክሲ ከዓ ኣሳብ $300,000 ዝግመት ህያብ ካብ ፍሉጥ ሃብታም ወናኒ ኩባንያ ፊልም ሆሊውድ ካብ ዝኾነ ኣርኖን ሚልቻን ካልኦት ደገፍቱን ተቐቢሉ ዝብል እዩ ካብ ኣርኖን ሚልቻን ህያባት ሽጋራ ሻምፓን ዝተቐበለ ቤንያሚን ኔታንያሁ ኣርኖን የኣሜሪካ ቪዛ ክረክብ መገድታት ከም ዘስተኻኸለ ጸብጻብ ጀሩሳሌም ፖስት ይሕብር ኣብ ዱባይ ጥራሕ ዕርቃንን ዝተሳእለ ደቂ ኣንስትዮ ተኣሲረን ኣብ ዱባይ ኣብ ሓደ ናይ ዓብዪ ህንፃ ጥራሕ ዕርቃንን ዝተሳእለ ደቂ ኣንስትዮ ጭውንነት ናይ ህዝቢ ዘሪክን ዝብል ክሲ ተመስሪቱ እውን ኣብ ትሕቲ ቀይዲ ኣትየን እቲ ኣብ ዝሓለፈ ቀዳም ብዙሓት ደቂ ኣንስትዮ ጥራሕ ዕርቃንን ኮይነን እናተሳእላ ዘርኢ ቪድዮ ድሕሪ ምዝርጉሕ ሓያል ህዝባዊ ክትዓት ተላዒሉ ነይሩ ካብተን ጥራሕ ዕርቃንን ኮይነን ዝሰኣላ ዝነበራ ደቂ ኣንስትዮ እተን 11 ዩክሬናውያን ኮይነን ኩለን ኣብ ትሕቲ ቀይዲ ከም ዝኣተዋ ኤምባሲ ዩክሬን እዩ ዝሓቢሩ ካብተን ኣብ ትሕቲ ቀይዲ ዝኣተዋ ደቂ ኣንስትዮ ሓንቲ ሩስያዊት ከም ዝትርከበን እውን ክፍለጥ ተኻኢሉ ኣሎ ኣብ ዱባይ ክብርታት ህዝቢ ዘበለለ ተግባር ክሳብ 6 ኣዋርሕ ማእሰርትን 5,000 ድርሃም ዘቕፅዕ እዩ ኣብ ዝሓለፈ ዓመታት ብዙሓት በጻሕቲ ኣብታ ሃገር ተቐባልነት ዘይብሉ ፍቕራዊ ርክባት ብፍላይ ከዓ መስተመሳሳሊ ፆታ ዝግበር ፆታዊ ርክባት ብዝተሓሓዝ ኣብ ቀይዲ ኣትዮም እዮም እተን ኣዋልድ ኣብ ዱባይ ማሪና ተባሂሉ ኣብ ዝፅዋዕ ቦታ እየን ዕርቃነን ጥራሕ ዕርቃነን እናተሳእላ እንከለዋ ተረኣየን ኤምባሲ ዩክሬን ነተን ኣብ ትሕቲ ቀይዲ ዝርከባ ዜጋታቱ ሎሚ ሰሉስ ናብቲ ኣሲረናሉ ዘለዋ ቦታ ብምኻድ ከም ዝበፅሕን ኣፍሊጡ ኣሎ ማዕከናት ዜና ሩስያ ካብተን ጥራሕ ዕርቃነን ዝተሳእላ ብዙሓት ደቂ ኣንስትዮ ብውሕዱ 8 ሩሳውያን ከም ዝተኣሰራ ጸብጺበን ኣለዋ ሪያ ዝተባሃለት ማዕከን ዜና ግን ሓንቲ ነቲ መስርሕ ስእሊ ተዋህዝ ዝነበረ ሩስያዊት ከም ዝተኣስረት ብምሕባር እታ ሩስያዊት በቲ ቀሪብላ ዘሎ ክሲ ገበነኛ ኮይና ተረኺባ ብውሕዱ 18 ኣዋርሕ ክትእሰር ከም እትኽእል ኣብ ዓምድታት ኣስፊራ ኣላ ፖሊስ ዱባይ እተን ደቂ ኣንስትዮ ዝፈጸምኦ ተግባር ንሕግን ክብርን ዱባይ ዝጻረር ብምባል ድንጉግ ሕጊ ብምጥሓሰን ኣብ ቀይዲ ከም ዝኣተዋ ሓቢሩ ኣሎ ዝኾነ መሬት ዱባይ ዝረገፀ ሰብ ሕጊ ዱባይ ክኽብር ከም ዘለዎ ዝሓበረ ፖሊስ ዱባይ ዝኾነ ሰብ ልዕሊ ሕጊ ክኸውን ከም ዘይክእል ገሊጹ ኣብ 2017 ሓንቲ እንግሊዛዊት ብሓደር ምዘይ ተጻመደቶ ብፈቃዳ ስጋዊ ርክብ ክትገብር ተረኺባ ንሓደ ዓመት ክትእሰር ከም ዝተፈረደት ይዝከር ፖሊስ ነዛ እንግሊዛዊት ጉዳይ እቲ ምስኣ ስጋዊ ርክብ ዝፈጸመ ሰብ ድሕሪ ርክቦም መፈራርሒ መልእኽታ ይስደላ ስለ ዝነበረ ጉዳያ ንፖሊስ ክትሕብር ምስ መፀትያ እቲ ንሳ ዝፈጸመቶ እውን ብሕጊ ዱባይ ዘኽስስ ምዃኑ ብምግላጽ ናብ ቤት ፍርዲ ምስ ኣቕረባ ንሓደ ዓመት ክትእሰር ተፈሪዳ እምበር ከ ዝኸበርኩም ተኸታተልቲ መደብና ነዚ ዕለት ዝላለዎ ዜና ኣብ ዝፈጺምና ኣለና ስለምክትታልኩም ኣዝና ነመስግን ሰናይ መዓልቲ ሰሰናዩ